ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 16 ነሓሰ 2022 ዜና እንሆ። ፈለማ ኣርእስታቱ። ሃገራዊት ጋንታ ኤርትራ ካብ ሓሙስ 18 ክሳብ ሰንበት 28 ነሓሰ ብዝካየድ ቅድድም ብሽክለታ ቱር ደ ላቫኒክ ንምውድዳር ናብ ፈረንሳ ኣቕኒዓ። ኣብ ኣዲስ ኣበባ ዝበዝሐ ገበናት ብዘይሕጋዊ መንገዲ ናብታ ሃገር ብዝኣተዉ ዜጋታት ካልኦት ሃገራት እዩ ዝፍጸም ዘሎ ክብል መንግስቲ ወቒሱ። ኣብ ግብጺ ኣብ ኮፕቲክ ኦርቶዶክስ ቤተ ክርስቲያን ብዘጋጠመ ሓደጋ ባርዕ ብውሕዱ 41 ሰባት ሞይቶም። ሬድዮ ኤረና። ዕለታዊ ዜና። ድሕሪ ጽባሕ ሓሙስ 18 ነሓሰ ተኸፊቱ ክሳብ 28 ነሓሰ ዝቕጽል መበል 58 ውድድር ቱር ደ ላቨኒክ ትወዳደር ሃገራዊት ጋንታ ቅድድም ብሽክለታ ኤርትራ ናብ ፈረንሳ ኣቕኒዓ። እታ ብሶኒ 15 ነሓሰ ካብ መዕርፎ ነፈርቲ ከተማ ኣስመራ ነቒላ ናብ ኣእንጋዲት ፈረንሳ ኣቕኒዓ ዘላ ሃገራዊት ጋንታ ኤርትራ፣ ተቐዳዳማይ ክለብ ሬድሲ ብዝነበረ ምኩር ኣሰልጣኒ ሙሴ ኣስሄል ዝእለዩ ሸሞንተ ተቐዳደምቲ ሓቒፋ ኣላ። ሃገራዊት ጋንታ ኤርትራ ምስ ዝተፈላለያ ክለባት ውሽጢ ሃገርን ወጻእን ንዝተሓቕፉ ሸሞንተ ተቐዳደምቲ ጠርኒፋ ልምምድን ምጽራይን ከተካይድ ከም ዝጸንሐት ዝፍለጥ ኮይኑ፣ ኣርባዕተ ካብ ውሽጢ ሃገር፣ ክልተ ድማ ካብ ወጻኢ ሓርያ። ንሳቶም መሓሪ ተወልደ፣ ሓው ንመርሃዊ ቅዱስ፣ ሚልያስ ቅዱስ፣ ሓዉ ንሜሮን ርእሶም፣ ንያት ርእሶምን ሴላ ወልደሚካኤልን ካብ ክለባት ኤርትራ፣ ንኤፍሬም ገብረሂወትን ናሆም ዘርኣይን ድማ ካብ ደቡብ ኣፍሪቃዊት ኮንቲነንታል ክለብ ኩቤካ እዮም። እዞም ኣብ ክሊ ዕድመ 18 ክሳብ 20 ዝርከቡ ትስፉዋት ኤርትራውያን መንእሰያት፣ ተቐዳዳማይ ክለባት ኣልታሕሪርን ሬድስን ዝነበረ ሓላፊ ዳንነት ሃገራዊ ፌደሬሽን ቅድድም ብሽክለታ ኤርትራ ኤፍሬም ኣብርሃም ወዲ ፎርኖ ከም መራሒ፣ ፈረጅ መሓመድ ኑር ከኣ ከም ጸጋኒ ብሽክለታ ሰንዮም ናብ ፈረንሳ ተጓዒዞም ኣለዉ። ኣብዚ ውድድር 15 ካብ ኤውሮጳ፣ ሓንቲ ካብ ኤስያ፣ ሓንቲ ካብ ኣውስትራልያ፣ ሰለስተ ካብ ሃገራት ካሪብያንን ሰሜን ኣሜሪካን፣ ክልተ ካብ ላቲን ኣሜሪካ፣ ከምኡውን ሓንቲ ካብ ኣፍሪቃ፣ ብሓፈሻ 23 ሃገራውያት ጋንታታት ክካፈላ እየን። እታ እንኮ ንኣህጉር ኣፍሪቃ ወኪላ ኣብዚ ዓቢ ውድድር ቀሪባ ዘላ ሃገረ ኤርትራ እያ። ሬድዮ ኤረና ንሃገራዊት ጋንታ ቅድድም ብሽክለታ ኤርትራ ዓወት ትምነ። ኣብ ኣዲስ ኣበባን ካልኦት ከተማታትን ዝበዝሐ ገበናት ብዘይሕጋዊ መንገዲ ናብታ ሃገር ብዝኣተዉ ዜጋታት ካልኦት ሃገራት እዩ ዝፍጸም ዘሎ ክብል መንግስቲ ኢትዮጵያ ወቒሱ። ኣገልግሎት ዜና ኢትዮጵያ ንዳይሬክተር ጉዳይ ስደተኛታትን ካብ ስደት ተመለስትን ኣቶ ተስፋሁነይ ጎበዛይ ብምጥቃስ፣ ብ15 ነሓሰ ኣብ ዘቕረቦ ጸብጻብ፣ ሓያሎ ዜጋታት ወጻኢ ሃገራት ኣብ ሽበራ፣ ዘይሕጋዊ ምስግጋር ገንዘብን ሰብን፣ ከምኡ ድማ ምስናዕ ሰነዳትን ዝኣመሰለ ገበናት ቀንዲ ተዋሳእቲ ምዃኖም ከሲሱ። ኣብ ኢትዮጵያ ኣፍልጦ ዝተዋህቦም ስደተኛታት ብዘይሕጋዊ መንገዲ ብዶባት ዝኣተዉን ብቪዛ ኣትዮም ከብቅዑ ክጸንሕሉ ዝግባእ ግዜ ዘሕለፉን ወጻእተኛታት ከም ዘለዉ ዘዘኻኸረ መግለጺ እቲ ዳይሬክተር፣ መንግስቲ ምስ ገበን ምፍጻም ብዝተሓሓዝ ዝተፈላለየ መደባት ሓንጺጹ ምህላዉ ኣተንቢሁ። ኣብዚ ቀረባ እዋን ኣብ ኣዲስ ኣበባ ዝርከቡ ወጻእተኛታት ዳግመ ምዝገባ ክገብሩ መንግስቲ ብዘሕለፎ ውሳኔ መሰረት፣ ካብ 36 ሃገራት ልዕሊ 70,000 ከም ዝተመዝገቡ ጸብጻባት ኣገልግሎት ዜና ኢትዮጵያ ኣመልኪቱ። መንግስቲ ምስ ሓይልታት ጸጥታ ብምትሕብባር ዘይተመዝገቡን ስደተኛታት ምዃኖም ሕጋዊ ኣፍልጦ ዘይተዋህቦምን ወጻእተኛታት ብምክትታል ስጉምቲ ክወስድ ምዃኑ ኣቶ ተስፋሁን ኣጠንቂቑ። ኣዋጅ ምዝገባ ወጻእተኛታት ኣብ ኣዲስ ኣበባ፣ ኣብ ኣዲስ ኣበባ ንዝርከቡ ኤርትራውያን ሻቕሎት ፈጢሩሎም ምህላዉ በብእዋኑ ክግለጽ ጸኒሑ እዩ። ኣብ ግብጺ ከተማ ካይሮ ብዝርከብ ኮፕቲክ ኦርቶዶክስ ቤተ ክርስቲያን ብዘጋጠመ ሓደጋ ባርዕ ብውሕዱ 41 ሰባት ሞይቶም። ኣብቲ ኣቡ ሲፊን ዝተሰምየ ቤተ ክርስቲያን ብሰንበት 10 ነሓሰ ኣስታት 5,000 ኣመንቲ ኣብ ቅዳሴ ኣብ ዝነበሩሉ እዋን እዩ እቲ ሓደጋ ኣጋጢሙ። እቲ ብሰንኪ ናይ ኤሌክትሪክ ገመድ ዘበገሶ ሓዊ ቅልጡፍ ግብረ መልሲ ስለ ዘይተዋህቦ፣ ናብ መላእ እቲ ህንጻ ልሒሙ ህዝቢ ተጸቓቒጡ ክወጽእ ኣብ ዝፈተነሉ እዋን እዩ መብዛሕትኡ እቲ ናይ ሞት ሓደጋ ኣጋጢሙ። መብዛሕትኦም ግዳያት ሞት ቆልዑ ምዃኖም ሰበ ስልጣን ግብጺ ኣፍሊጦም። በቲ ባርዕ ብውሕዱ 45 ሰባት እውን ብኸቢድን ፎኪስን ቆሲሎም ኣለዉ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።